مستيات بيتنا 28 حمله 2020 سلام اب ملع عالم كونكم بمجدي مستيات بيتنا مسانا زلخوم كبرات تخاتلتنا كما يتعلو مرحي ايتوبيا دكتور ابي احمد كابناي ايرترا عودتو دحر مملاسو تمالي بقانقوا تغرنيا سفيح قال زرب غيرو نيرو بوغنا نلومي نعوز ملكت مدب سرعنا لنا مكتتالكم اي فلينا مسانا صنحو ቀዳማይ ሚኒስተር ኢትዮጵያ ዶክተር አቢ አህመድ ዓሊ ተዛራቢ ሰለስተ አበይቲ ቋንቋታት ኢትዮጵያ እዩ ተማሊ ስለምንታይ በቋንቋ ትግርኛ ቃለ ዝርርብ ከገብር ተደልዩ ዝብል ሕቶ ምናልባት ንህዝብ ትግራይን ኤርትራን ብቀጥታ ልቡን መርካብ ክኸውን ከም ዝኽእል ግምታት ኣሎ ዶክተር አቢ ኣምናይ ተማሊ ዘረብኡ ንወያኔ ናብ ክልተ ከፊሉ ብምቕማጥ ንገለ ኣባላት ሕወሓት ብምንኣድ ንገለ ኸዓ ብሽበራ ከሲሱ ንስርዓት ህግደፍ ናይ ሰላም ሃዋርያ ድሕር ምባሉ ኣብ ትግራይ ንዝግበር ምርጫ ተቃዊሙሎ እቲ ብዛዕባ መንግስቲ ኤርትራ ዝበሎ ኣዝዩ ንክትሰምዖ ዘደንፁ ቓላቱ ኸዓ ኣብ ማሕበራዊ መራኸቢታት ብሓቂ ኣዘራራቢ ኮይኑሎ ዶክተር ኣብዪ ሕፍር ከይበለ እኳ ብኻልእ ቋንቋ ኸይከውን ብትግርኛ ገይሩ መንግስቲ ኤርትራ ዓለም ብናይ ሰላም ድልየቱን ስርሑን እያ ትፈልጦ ምባሉ ድፍረቱ ዝገርም ኮይኑሎ እዚ ተሸላሚ ናይ ሰላም ኖቤል ዝኾነ መራሒ ግን ክሳብ ክንዲዚ ንትርጉም ሰላም ከም ዘይፈልጦ ህዝቢ በሪህሉሎ ስርዓት ህግደፍ ናይ ሰላም ሃዋርያ እንድሕር ተባሂሉ ዓለም ተባኢልካ ምምናና እቲ ዝቐለለ እዩ ዝኸውን ካልእ እቲ ኣብ መንጎ ኤርትራን ኢትዮጵያን ወሪዱ ዝተባህለ ሰላም ኣቐዲሞም ኣሜሪካ ኣውሮጳ ሕብረት ሕብረት ኣፍሪቃን ገለ ዓበይቲ ውልቀ ሰባትን ፈቲኖም ዘይሰለጦም ኣነ ኣብ ስልጣን ምስ መፀኹ ግን ብቕፅበት ዝሰራሕክዎ ስራሕ ብወያነ ክቆናፀብ ኣየፍቅድን እየ ኢሉ ዶክተር ኣብዪ ዘይተገንዘቦ ነገር ቀዳማይ ደረጃ እቲ ዝነበረ ፅልኢ ኣብ መንጎ ስርዓት ህግደፍን ስርዓት ወያነን እምበር ኣብ መንጎ ክልተ ሃገራት ዘይምንባር እዩ ዕርቂ መፂኡ እንተተባሂሉ ከዓ እቶም ብኡሳት ምስ ዝዕረቑ ጥራሕ እዩ እቲ ሓቂ ግን ወያነን ህግደፍን ክሳብ ለይቲ ሎሚ ኣብ ቅርሕንቲ እናነበሩ ንሓድ ሕዶም ዝዋናጀሉ ስርዓታት እዮም ዶክተር ኣብዪ ምስ ኢሳያስ ሻራዊ ምሕዝነት ብምግባር ምስ ወያነ ፅልእ ክዓቢ ዝገበረ መራሒ ደኣ እምበር ኣተዓራቕን ኣውራዲ ሰላምን ኮይኑ ኣይፈልጥን እዩ እኳ ደኣ ነቲ ዝነበረ ሓዊ መሊሲ እዩ ኣንበድቢድዎ ንኢትዮጵያ ናብ ብዙሕ ሓሳባት ከም እትበታተን ብምግባር ክልላት ምስ ፈደራላዊ መንግስቲ ምስራሕ ኣብ ዘይክእላሉ ደረጃ ኣውሪዱ ምስ ሓደ ብደው ዝሞተ ውልቀ መላኺ ፍቕሪ ፍቕሪ ምፅዋት ዓብ ስራሕ ኮይኑ ክረኣዮ ኣይምተገብአን እዛ ብዶክተር ኣብዪ ኣሕመድ ትምራሕ ዘላ ኢትዮጵያ ሎሚ ኣብ ታሪኻ ርኣቶ ዘይትፈለጥ ዓይነት ናይ ምብትታን መንፈስ ከዲንዋ ከም ዘሎ እዚ መራሒ ነጋር ዝሰኣነ ይመስል ካልእ ናብ ኤርትራ ዝገሽክሉ ዕላማ ብዛዕባ ንግድን ቁጠባን ክዘራረብ እየ ኢሉ ነይሩ ካብቶም ናብ ኤርትራ ከይዱ ምስቲ ኣብ ዓለም ዝረኸቦ ናይ ሰላም ሽልማት ዘይከይድን ዝፃረርን ስራሕ ሰሪሑ ከም ዝተመልሰ ግን ከነዘኻኽሮ ንደሊ ሓደ ናይ ሰላም ኖቤል ተሸላሚ ናብ ሓደ ትሕቲ ዕድመ ቆልዑ ከይተረፉ ዝስልጥኑሉ መዓስከር ከይዱ ወተሃደራት ዝምረቐሉ ቦታ ክበፅሕ ኣየምሕረሉን እዩ ዶክተር ኣብዪ ዝበፅሖ ሳዋ ኣብኡ ኣዝዮም ገጀፍቲ ግህሰት ሰብኣውነት ከም ዝፍፀሙ ዓለም ትፈልጦ ሓቂ እዩ ዶክተር ኣብዪ ግን ነዚ መዓስከር ክበፅሕ እንከሎ ደስ እናበሎን ብዓብዪ ኩርዓትን እዩ ተውዛሕዛሕ ዝብል ነይሩ እቶም ሰላማዊ ኢሎም ነዚ ሽልማት ዝሃብዎ ሸለምቲ ከዓ ብተግባራቱ ሎሚ ክሳብ ክንደይ ይሰቐቑ ኣለው ውሽጦም ይፈልጦም ትማሊ ሕማም ኮሮና ከሎ ምርጫ ኣይገብርን እየ ኮሮና ክሳብ ዝጠፍእ ንሓደ ዓመት ተፀመሙኒ ክብል ዘምሰየ ዶክተር ኣብዪ ሕማም ኮሮና ኣብ ውሽጢ ሓደ ዓመት ክጠፍእ ምዃኑ ብኸመይ እዩ ኣረጋጊፁ ወላ እውን እቲ ቫይረስ እንተጠፍአ ንኩሎም ተቃወምቲ ውድባት ኢትዮጵያ ድሕሪ ምእሳሩ ኣብ ምርጫ ምስ መን እዩ ክወዳደር ደልዩ መንግስቲ ትግራይ ኣብ ዝተመደበ ግቡእ መዓልቱ ምርጫ ክካየድ እየ ምባሉ ዘይተሓጎሰ ዶክተር ኣብዪ ኣብ ቃለ ዝርርቡ ወያነ ንምርጫ ዝመደቦ ሚልዮናት ሓንቲ ቤት ትምህርቲ ወይ ሓንቲ ሆስፒታል ሰሪሑ ሃገር እንተዘልምዕ መሓሸዎ ክብል ሓጭጩ በዚ ከዓ ምርጫ ዝበሃል ነገር ክሳራ ምዃኑን እቲ ኣብ ምርጫ ክጠፍእ ዝግብኦ ገንዘብ ናብ ካልእ መዓላ ምውዓል ዝሓሸ ምዃኑ ብተዘዋዋሪ ኣብርሂልና ካልእ ሓደ ተጋራጫዊ ነገር ካብ ዝተዛረቦ መራሕቲ ስርዓት ወያነ ብዕድመ ዓበይቲ ስለ ዝኾኑ ስልጣኖም ነቲ ሓድሽ ወለዶ ከረክቡ እናፀውዐ ምስቲ 80 ዓመት ዝቐረበ ዝኣጎለ ውልቀ መላኺ ኤርትራ መሻርክቲ ኮይኑ ክሰርሕ ምፍታን እዩ
ርግጽ እኛ ታቲና እዛ ንወያ ነዝበላ ናብ ኤርትራ ኸይዱ ኣብ ቅድሚ መራሒ ህግደፍ ኣይደግማኒ ዶክተር ኣብይ ነዚ ኩሉ ድሕሪ ምባሉ መራሒ ክልል ትግራይ ዶክተር ደብረጽዮን ቁኑዕ ልቢ ከም ዘለዎን ኣብ ዝርርብ ከም ዝኣምንን ድሕሪ ምምጓሱ ገለ ካልኦት ብፆቱ ግን ኩናት ጥራሕ ከም ዝሓስቡ ከሲሱ እዚኣ ከዓ ኣዝያ መርዛም ዝኣረገት ናይ ከፋፊልካ ግዛእ መሰረታዊት ቅዲ ፖለቲካ እያ ኣብ ዓለም እንተለኻ ብዙሕ እንዲኻ ትዕዘብ እዛ ናይ ትማሊ ናይ ዶክተር ኣብይ ኣሕመድ ብትግርኛ ዝሰርሓ ስራሕ ግን ብሓቂ መስደመመያ ነይራ ዓለም መስኪሩለይ እናበለ ነታ ሃገር ዝረመሰ ካብ ዝፍጠር ምስ ኩለን ጎረባብቱ ኩናት ዝገጠመ ስርዓት ህግደፍ መልኣኽ እዩ ኢሉና ሓታቲ ጋዜጠኛ ብሓቂ ጽቡቕ ሕቶታት እዩ ዘቐርብ ነይሩ ከምዚ ዓይነት ሕቶታት ጋዜጠኛታት ኤርቲቪ ንመራሒኦም ክሓቱ ድፍረትን ትብዓትን የብሎምን ብሓቂ እውን ኣይከኣልን እዩ እቲ ፍልልዩ ግን ይርዳእካ ኢትዮጵያ ኣብ ትሕቲ ኣብይ ኣሕመድ ብቕዲ ዝኣረገ ፖለቲካዊ ኣካይዳ ህግደፍ ክትመሓደር እንተኮይና ካብቲ ክሳብ ሕጂ ክንሪኦ ዝፀናሕና ዕግርግር ዝገደደ ክንስዕብ ምዃኑ ፍሉጥ እዩ ምክንያቱ ህዝቢ ኤርትራን ህዝቢ ኢትዮጵያን ብፍጹም ሓደ ይኮኑን ህዝቢ ኢትዮጵያ ንዶክተር ኣብይ ንዓሰርተታት ዓመታት ተንበርኪኹ ክግዝኣሉ ኣይክእልን እዩ ከምዚ ዓይነት ኣካይዳ ኣብ ኢትዮጵያ ብፍጹም ኣይሰርሕን እዩ እንሆ ኳድሮ ኣብ ክልተ ዓመቱ ፍቕሪ ህዝቡ ብፍላይ ከዓ ፍቕርቶም ናብ ስልጣን ንኽድይብ ዝሓገዝዎ ደቂ ብሔረ ኦሮሞ ከሲሩ ብህዝቢ ትግራይ እውን ተናዒቑ ናይ ውሑዳን ኣምሓራ ምድንጋዝ ጥራሕ ሒዙ ክተርፍ ኮይኑሎ እቲ በብመድረኹ ዝዛረቦም ቃላት ናይ ምርሳዕ ፀገም ዘለዎ ዶክተር ኣብይ ኣሕመድ ናይ ሰላም ኖቤል ክሽለም እንከሎ ካብ ኦሮሞን ኣምሓራን ከም ዝውለድ ድሕሪ ምግላፁ ሕጂ ህዝቢ ኦሮሞ ፎቕ ምስ በሎ በብኡን በዲኡን ካብ ኦሮሞ ከም ዝውለድ ኣብ ዝቐረባ መዓልትታት ብቋንቋ ኦሮሞ ገይሩ ተዛሪቡ ነይሩ ሕጂ ከዓ ምናልባት ልቢ ህዝቢ ትግራይን ህዝቢ ኤርትራን ክሰርቕ ብቋንቋ ትግርኛ መፂና ኣሎ ኣብ መወዳእታ ጉዳይ ሚድያ እዩ ከም ዝፍለጥ ሚድያ ኣብ 21 ክፍለ ዘመን እቲ ዝሓየለ መሳርሒ እዩ ንዶክተር ኣብይ ዘገልግላ ማዕከናት ዜናታት ወግሐ ፀብሐ ኩሎም ህዝብታት ኢትዮጵያ ሓንጎሎም ኣንጻር ወያንን ትግራይን ክሓስብ ናይ ፅልኢ ጎስጓስ ዘካይዳ እየን ፋና ዋልታን ኢቲቭን ዝበሃላ ብፍላይ ካብተን ቀንዲ ኣብ መንጎ ህዝብታትን ክልላትን ዘሎ ኣፈላላይ ክገፍሕ ካብ ዝሰርሓ መደበራት ቴሌቭዥናት ኢትዮጵያ እየን ማዕከናት ዜና ትግራይ ከዓ ንመራሒ ኢትዮጵያን ብልፅግና ፓርትን ኣምሪረን ዝኹንና እየን ትማሊ ዶክተር ኣብይ ኣብ ዘረብኡ ኣብ ኢትዮጵያ ዘለዋ ማዕከናት ዜና ፀገም ከም ዘለወንን ናይ ሓሶት ዜና ከም ዝፍንዋን በዚ ምክንያት ከዓ ንማዕከናት ዜና ትግራይ ንግዚኡ ከም ዝዓፅወን ገሊፁ እሞ እተን ኣልዕል ኣቢለን መራሒ ትግራይ ዶክተር ደብረፅዮን ሞይቱ ዝበላ ኣብ ልዕሊ ተዛራቢ ትግርኛ ፅልኢ ክዓቢ ዝሰርሓን ናይ ሓሶት ዶክመንተሪ ዘቕረባ በዓል ዋልታን ፋናን ደኣ ስለምንታይ ክሳብ ሕጂ ዘይተዓፅዋ ዘይተመለሰ ሕቶ እዩ መልሱ ግን ንኹሉ ብሩህ ይመስለና ስርዓት ትግደፍ እውን ኣብ 201 ዓመተ ምህረት ናይ ግሊ ጋዜጣታት ክዓፅ እንከሎ ንሓዋሩ ዘይኮነ ንግዚኡ ከም ዝዓፀወ እንዳኣሉ ክእምን ፈቲኑ ነይሩ እስኪ ናይቲ ሽዑ እዋን ዜናዊ መሰናድኦ ህግደፍ ንስምዓዮም እዚ ድምፂ ሓፋሽ ኤርትራ እዩ ሰላምታ ናይ ብፃሕኩም ዝኸበርኩም ሰማዕቲ ንሎሚ ሰሉስ 18 መስከረም ዜናን ፀብፃብን ነቕርበልኩም ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምፅራረምን ብሕጊ ንኽሰርሓ ንዝተዋህበን ተደጋጋሚ መዘኻኽርን ዕድልን ብምምፃገን ካብ ሎሚ 18 መስከረም 201 ጀሚረን ንግዚኡ ደው ንኽብላ መንግስቲ ኤርትራ ወሲኑ ኣሎ መንግስቲ ኤርትራ ኣገዳስነት ናፃን ሓላፍነታውን ፕረስ ኣብ ምዕባለ ሃገርና ብምግንዛብ ምዕባለ ፕረስ ንምትብባእ ሕጊ ፕረስ እሞ ኸ ደኣ 20 ዓመት ዝኣክል ግዜ ደኣ ግዜያዊ ድዩ ስርዓት ይግደፉን እኮ ግዜያዊ መንግስቲ ኤርትራ እናበለ ን30 ዓመታት ኣብ ወንበር ኮፍ ዝበለ ስርዓት እዩ ኣብ 1997 እውን ቅዋም ከፅድቕ ዝግብኦ ሎሚ ኣንጻር ሕገ መንግስቲ ኮይኑ ዓሪፉሎ ብዝኾነ ዶክተር ኣብይ ዓርኪ ኣይመረፀን መኻይዲ ኣይሓረየን ባሊልኡ ልዓት በቲኻላ እሞ ውድቀቱ ባዕሉ የቀላጥፋ ኣሎ ኢሳያስ ግን ከም ዓባይ በጊዕ ንበዓል ኣብይ ዕየታቱ ሒዙ ክጠፍእ ምዃኑ ጥርጥር የብልናን መስትያት ቤትና
مستيات بيتنا نحكي عن مثل إرتران من صغرى استفال عليه الصحفات تنك أسأس المثلتاتن كعدم محتتاتن حيزا بذكر عيسك برعب النتر على الوضع التغرب مدبيا كوفوتي لساني من يوز عطواني هاي سكد عني عبتاقوت ملاخي قطاوخي بنا مستري فتحي